ሰላማት። ኣብ ናይ ሎሚ መደብና ካብ ንሪኦ ኣብ ካምፓላ ዝቕመጡ ስነ-ጥበባውያን ትማሊ ሰነ 16 2025 ንኽብሪ ኣብዚ ዝሓለፈ ሰሙን ኣብ መበል 24 ዓመታ ዝዓረፈት ኣዝዩ ከምኡ እውን እዚኦም ብቻ ይኾኑ። እዚኦምን እዚኦምን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? ኩሉ ነገርኩም፣ ጥዕናኹም፣ ትምህርቲ፣ ቤተሰብ፣ ኩሉ ነገር ሰላም ከም ዘሎ ይምነየልኩም። ኣነ ናይ ሎማዓንቲ ቪድዮታት ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ዘርኹም ቀሪበ እኒኹ። ላይክ ተዘይገርኩም ላይክ ግበሩ፣ ሳብስክራይብ ዘይገበርኩም ሰባት ድማ ሳብስክራይብ ምግባር ጀምርዎ። ንኸድ ናብ ቪድዮና። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከኣ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ለኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበልጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ኣእምሮኻ ኣይጭነቕን እዩ፣ ኣብ ስራሕ ተጸሚድካ ስለ ትውዕል። ሕማቕን ጽቡቕን ክትሓስብ ኣይትኽእልን ኢኻ። ጥራይ ብዛዕባ ዕቤትካ ኢኻ ትሓስብ። እቲ ምንታይሲ፣ ሞያ ስለ ትቐስም ዘለኻ። ካብ ስራሕ ዝበልጽ ነገር የለን። ስራሕ ኣየማርጽን እየ። ዝኾነ ዓይነት ስራሕ እየ ዝሰርሕ። ሻሎም፣ ከመይ ሓዲርኩም? ካብ ትማሊ ምሸት ክሳብ ሎሚ ንግሆ ዘለዉ ሓጸርቲ ዜናታት ሒዘልኩም መጺአ ኣለኹ። ላይክ ላይክ ኣይትረስዑ ኢኹም። ሰናይ ምክትታል። ኣብ ካምፓላ ዝቕመጡ ስነ-ጥበባውያን ትማሊ ሰነ 16 2025 ንኽብሪ ኣብዚ ዝሓለፈ ሰሙን ኣብ መበል 24 ዓመታ ዝዓረፈት ኣዝዩ ተስፋ ተነቢርላ ዝነበረት ስነ-ጥበባዊት ዲያና መሓሪ ዲዱ፣ ቤተሰብን ስነ-ጥበባውያን መተዓብይትን መማህርታን ግዱሳት ሰባትን ዝተሳተፍዎ ናይ ዝኽሪ ሽምዓ መደብ ኣካይዶም። ንሓፍትና ንተዋሳኢት ዲያና መሓሪ ዲዱ ፈጣሪ ኣብ ገነት ይቀበላ። ስእልን ዜናን ካብ ሰኣላይ ፊልሞን መንገሻ፣ ወዲ መንገሻ። ፖርቱጋላዊ ኣጥቃዓይ ክርስቲያኖ ሮናልዶ ፌርምኡ ዘንበረላ ማልያ ምስ መልእኽቲ ኣብ ዓለም ሰላም ንኽሰፍን ተራኻ ተጻወት ዝሰፈሮ ጽሑፍ ናብ ፕረዚደንት ኣሜሪካ ዶናልድ ትራምፕ ልኢኹ ኣሎ። ፕረዚደንት ትራምፕ ድማ ደስ ዝብል መልእኽቲ እዩ፣ ፈትየዮ ክብል መሊሱ ኣሎ። ሮናልዶ ኣብዚ ሕማቕ ኩነታት ዘለዎ እዋን ከምዚ ዓይነት መልእኽቲ ናብ ትራምፕ ብምስዳዱ ካብ ዝተፈላለዩ ወገናት ኣድናቖት ይውሕዘሉ ኣሎ። ካብ ዜና ናይ ትራምፕ ከይወጸና፣ ትማሊ ፕረዚደንት ዶናልድ ትራምፕ ርእሲ ከተማ ናይ ኢራን ዝኾነት ቴሄራን ክትህረም ምዃና ዝሕብር ዘእንፍት ጽሑፍ ሓቢሩ ኣሎ። እቲ ፕረዚደንት ኣብ ዝጸሓፎ ጽሑፍ፣ ኩሉ ሰብ ብቕልጡፍ ካብዛ ከተማ ቴሄራን ክወጽእ ኣለዎ ክብል ኣብ ናይ ውልቁ መርበብ ሓበሬታ እዩ ዘርጊሑ ዘሎ። ነዚ ስዒቡ ድማ ነበርቲ ርእሲ ከተማ ኢራን ዝኾነት ቴሄራን ብጠንቂ እቲ ኣብ መንጎ ሃገሮምን እስራኤልን ዝቕጽል ዘሎ ብቐሊሉ ክሃድእ ዘይመስል ግጭት ካብታ ከተማ ክወጹ ኣብ ዝፍትንሉ ዘለዉ እዋን ኣዝዩ ከቢድ ሎጂስቲካውን ስነ ኣእምራውን ብድሆ ኣጋጢምዎም ከም ዘሎ ይሕበር። እዚ ትሪእዎ ዘለኹም ገለ ካብታ ከተማ ዝወጹ ዘለዉ እዮም። ብተወሳኺ እውን ካብታ ከተማ ኣይንወጽን ኢና ዝብሉ ብዙሓት ክህልዉ እንከለዉ፣ መብዛሕትኦም ኢራናውያን ድማ እታ ጽብቕቲ ቴሄራን ናብ ቃዛ ክትቅየር ኣይተፍቅዱ ብምባል መልእኽቲ የሕልፉ ኣለዉ። ካብዚ ንላዕሊ ምሉእ ትሕዝቶ ተደሊኹም ኣብ ዩቱብ ኣለኩም። ንሕጂ ግን ኣብዚ ይኣኽለና። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። ብሩኽ መዓልቲ። የቐንየለይ። ሄይ! እንታይ ንስኻ ሽመይ ኣይትፈልጠን፣ ኩሉ ግዜ ጋንግስተር ጋንግስተር ትብለና፣ ኦኬ? ይፈልጦ እቦ ሓየሎም ሓወይ። ድሕሪ ሕጂ ሓየሎም ኢልካ ትጽውዐኒ፣ ኦኬ? ሕራይ ሕራይ፣ ሽንጢ ከይትሓዝ እሞ እንታይ ድሕብለካ ደለ? እንታይ ትብለኒ? ተዛረብ እንዶ። ሰብኣይ ሃፍቲ፣ ሽንቲ ኢኻ ቀልጢፍካ ተምልቕ እምበሪ፣ ኣብ ዘረባ ብጣዕሚ ኢኻ ትድንጉ፣ ኦኬ? ኖ። ደሓር ከኣ ሰብኣይ ሓፍተይ ሸያን እዩ፣ ኣብ ስሪኡ ፈንው ኢልካ ምስ ሰብ ኣይትዛረብ። ያ፣ ያ፣ ያ። ኣብ ምንታይ ዲኻ ፈኒኻዮ? ኣብ ምንታይ ኢለ ክዛረብ? ኣይሸነን ኢለ ክዛረብ? ኖ፣ ሸይነ እንድየ፣ ግን ጽቡቕ ኣይኮነን። ምስ ሰብ ክዛረበሉ ከምኡ ጽቡቕ ኣይኮነን። ሰብኣይ ሃፍቲ ብጣዕሚ ቅኑዕ ሰብ ትመስለኒ ነይርካ እምበር ኣዚኻ ተንኮለኛ ሰብ ኢኻ። ኦኬ? ሓብተይ ከመይ ገይራ ምሳኻ ትነብር ነይራ ይገርመኒ እዩ ዘሎ ንዓይ። ኣታ ጋንግስተር! ኣነ ዶ? ጋንግስተር! ተረዲእኒ፣ ተረዲእኒ። ሓየሎም ሓወይ፣ እዛ ስምካ ከዓ ክትጥዕም። እወ፣ ሓየሎም ጥዕምቲ ሽም እያ። ብፍላይ ምስ ሓይለይ ትኸይድ ጥዕምቲ ሽም እያ። እንታይ ኢኻ ክትዛረብ ደሊኻ? እወ፣ እንታይ ድየ ክብለካ ደልየ? እዋ። ኣታ እንታይ ክብለካ ደልየ፣ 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 ደልየ ትብለኒ? ተዛረብ እንዶ። እንታይ ኢኻ ነዚ ዘረባ ትመጣጥጦ፣ ኦኬ? እወ፣ መጢጠዮ። ኣታ ሽጉጥ ኣውፂኡ ዶ ግንባረይ ይዘብጠኒ? ኦ ማይ ጋድ፣ ሰልዲ ጥራይ ከይብለኒ። ሰልዲ እንተኢሉኒ። ሜሮን፣ ክንደይ እሞ ዕድመኻ እስከ? ኦ፣ ከባድ ጉዳይ። ኢዳ ዕድመ ኢዳ ናይ ደሓን ዳ? ኖ፣ ብሓደ ነገር ደለካ እየ። ዕድመኻ ክንደይ እሞ ንገረኒ? እዋ፣ በየናይ ነገር ደኣ ማለት? ነገር ደኣ ነገር ጸሊእና ኮይና ደኣ፣ ንሕና ደኣ ካብ ነገር ኮይና ንሃድም ደኣ። ነገር ዘይንደሊ ንሕና። ንገረኒ እሞ ደሓን፣ ደሓን፣ ክንደይ እሞ ዕድመኻ? ዋ፣ እሞ ነገር ደሊካ ኢልክንዲ፣ ነገር ደኣ ዘይንደሊ ጓል ድግሳ ሓፍተይ። ንሕና ሰላማውያን ሰባት ሰላም ኢና ንደሊ። ዋ፣ ኖ፣ ነገር ደኣ ብጽቡቕ ነገር እዩ ደሓን። ዶንት ወሪ፣ ክንደይ እሞ ዕድመኻ? ክንደይ እንተኾንኩ ደስ ምበለኪ ነይሩ? ካብ 30 ሲ ክትዓቢ የብልካን። ኣጆኺ ትሕቲ 30 እየ፣ ትሕቲ 30። ናይ ብሓቂ? ወ፣ 25 ገይረ። 25 ጌርካ? ኣሰይ! ቤቢ እንዲኻ ምስኻ ዳ? ወ፣ ክንደይ ዲኺ ጌርኪ? ኣነ? ኣነ 34። እስኺ እዚኣ 34 ጌርኪ? ገይረ እወ። ዋ፣ እንታይ ዳ ትገጽኪ ዳ ናይ 25 ጌርካ? ጽቡቕ፣ ደሓን በቃ እሞ፣ ሕራይ እስከ እንታይ፣ ሕራይ ቀጽሊ በል፣ እንታይ እሞ ደኣ፣ እንታይ ክደሊኽን ኔርኪ? ማስ እንታይ እዩ? 25 ዲኻ ኾንካ? እንታይ ዲኻ ሓሲብኪ ኔርኪ? ገለ ገለ እየ ሓሲበ ነይረ፣ እንታይ እሞ? ኣንታ ትቕሎ ኣላ እዛ ቆልዓ። በቃ በሊ። እንታይ ኾንካ? በቃ በሊ፣ ይቐንየልና ስለ ተሳትፎኺ ሲልቡ ሓፍትና። Thank you so much። ንኻልኦት ከዓ ዕድል ክንህብ ኢና። Thank you ብጸይቲ። ባይ ሜሮነይ፣ ቻው። ባባይ ሲልቪ፣ ባባይ። ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ እትወስዶ? ቀናእ ሰብ። ከይፈለጥካዮ ቀናእ ሰብ፣ እዛ ሓደገኛ እዩ። ብኸመይ? ቅንእ ተኾይኑ ሕጂ ቅዱስ ተኾይኑ እቲ ንስኻ ዝገበርካዮ ክገብር ይኽእል ወይ ኣብቲ ንስኻ ዘለኻዮ ደረጃታት ኣበየ ነገራት ጉዕዞ ትጓዓዞ ስነ ጥበባዊ ኩን ነጋዳይ ኩን ሓኪም ኩን ኣብ ካልእ ካልእ ዓውድታት እውን ሃሉ እቲ ቅዱስ ቅንእ ዝበሃል ነቲ ሰብ ብዛዕባኡ ቀኒእካ ንዕኡ እንትመስሎ ንክትመስሎ ተካይዶ ፃዕርታት ኣብ ሓደ ደረጃ ከብፅሕ ይኽእል። ኔጌቲቭ ቅንእ ኣሎ። እቲ ሰናይ ዘይኮነ ቅንኢ። ሕስድና። ሕስድና ዋላ ንበሎ። ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክብል ኣይትፈልጥን። እቲ ከባቢኻ ዘሎ። ካብ ቀናእ ሰውረና እዩ ደብለኒ ኩሉ ግዜ። ካብ ኩሉ እቲ ዘሕረቐካ ነገር ናይ ቅንእኻ ዘይፍወስ ሕማም ብኻልእ። ኤግዛክትሊ። ሄሎ ጨጎራ። ዮው ፋጨ። ጨጎራ፣ 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን እተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኺኢልካ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። ኣታ እንታይ ኢኻ ስኻ ሰብ ደይትኣምን? እንታይ እዩ ሽግርካ? ገለ መለ ትብሉ ሰባት። ብራዘር፣ ሰብ ደሎ ምእመን እዩ። እምነት ከኣ ካብ ወዲ 7 6 ዓመት ከለኹ እየ ቀቲለያ። ሽዑ እያ ህልም ኢላትኒ። እዛ ጎረቤትና ሰበይቲ 10 ቅርሺ ክህበካ እየ ንዓ ተላእኸኒ ትብለኒ፣ ይለኣኻ፣ ቅጫ ሂባ እያ ትሰደኒ ነይራ። ሶ ከመይ ገይረ እየ ሰብ ክኣምን? ሓበሻ ወዲ ተባዕታይ ሰጥ ኢሉ ወሊዱ ደቁ ዝዕቢ ካብ 100 ሰለስተ ፍረ እዮም ክነግረኩም። ካብ 100 ሰለስተ ፍረ ብፍላይ ነጊረኩም እየ ኣነ። ብፍላይ እዚ መሽኳት ትግርኛ ዝበሃል ወዲ እብለኩም ኣለኹ ኣነ። ክንደይ እዮም? ውሑዳት ኣለዉ። እወ፣ ውሑዳት ኣለዉ። ስነ ስርዓተኛታት፣ ወላ ከማን ምስ ብዙሕ ውረድ ደይብ ሓላፍነት ተሸኪሞም ተጸሚሞም ደቆም ዝዕብዩ፣ ንደቆም ህይወት ዝኸፍሉ፣ ንደቆም ኢሎም ዝጽመሙ፣ ንደቆም ኣብ ደረጃ ዘብጽሑ ጀጋኑ ደቂ ተባዕትዮ ኣለዉ። ኣብ ርእሰይ ሳዕሪ ብቆለሎም። ነዚኦም ብጣዕሚ እየ ዝፈትዎም፣ ዘኽብሮም፣ ከምቲ ኩሉ ግዜ ዝብሎም። ከምዚ ትግርኛ ዝበሃል ወዲ ግን መሽኳት፣ መዋዕልቲ ኣንስቲ፣ ደርባይ ደቁ፣ ሃዳሚ፣ ኣብ ኲናት ሃዳሚ፣ ሃዲሙ መጺኡ ኣብዚ ኸኣ ወሊዱ፣ በቃ ካብ ደቆም ኣብ ናይ በረድ ፍሪጅ ተሓቢኦም እኮ እዮም ንዓዲ እንግሊዝ፣ ካብ ፈረንሳ ንዓዲ እንግሊዝ ንኽሳገሩ ደቆም ገዲፎም፣ ካብ ደቆም ክሃድሙ ኣብ በረድ ነቒጾም ዝጸንሑ ሰባት ከም ዘለዉ ትፈልጡ ዶ? ኣነ ኣሽማት ከይተረፈ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻዮ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት እዩ። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ። ትዕዝብቲ፣ ስእልካ፣ ክዳን፣ ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ። ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ እንታይ ኣተወካ፣ ንስኻ ናይ ጥራይ እግሩ ማለት እየ። እወ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማኻ ኣይገበርካ ዳሕራይ ኣይትብሎ ማለት እዩ። እቲ ሓሳብ ግን ትወስዶ። እዚ ኸኣ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ ሲ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ምበለ። ልብና ዘይርኢ እንዶ ተደፊና ብብሕቱ መጻኢ ምርዓይ ንዳ። እስከ ዘኩሩና እዛ ናይ ደሃብ እንታይ እያ ትብል? በቃ እዚኣ እንድያ። ጽናሕ። ወዲ ሓቢር ኣስማዕና ቁሩብ መትሓዚ ጫፍ። እወ። እወ፣ እወ፣ እዚኣ እንዲ ዓለምየ፣ እዚኣ እኮ ዓለምየ፣ ዓለምየ እዚኣ እናስተላሳ። ሳሮን፣ ኣይንሳን እያ። ኣስማዕና ንእሽተይ። ካልእ እያ እዚኣ። ግበር። ኣስማዕና ንእሽተይ። ስምዓያ፣ ስምዓያ፣ ስምዓያ እዚኣ። ሕራይ። ለባም ተሳኢንና። እታ ቃንዛ፣ እታ ቃንዛ ቁሩብ መላ ኣላ፣ እታ ቃንዛ፣ እታ ቃንዛ። እስከ፣ እስከ፣ ወዲ ሓምቢር ንእሽተይ ድረፍ። እወ፣ ንእሽተይ። ኣይ፣ ምትሓዛ እንዴት ኢላ እታ ንእሽተይ፣ ንእሽተይ ደሓን። ዓባይ ድያ ነይራ ንእሽተይ? ኣይ። እወ፣ ኣነ እኮ ናይ ፋቲካ ክደርፍ ከይደ ዝገርመኩም። እስከ ድረፍ፣ እስከ ድረፍ፣ ድረፍ፣ ድረፍ። ሓንሳብ፣ ሓንሳብ ደንደነይ። ንእሽተይ እስከ፣ ወዲ ሓምቢር። እወ፣ ኣበይ ገዝካ ምባል? እቲ ግጥም ኢና እሞ ክነባላሽዎ። ደሓን ኣይተባላሽዎን እዩ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ። ቁንቺ፣ ቁንቺ፣ ነነ፣ ኣለምንቲ፣ ነነ፣ ዋ፣ ኣይደልዮን እዋ፣ ኣይደልዮን። ዋ፣ እበኩሎ ኢሎም ቆድሑኒ። ወይ፣ ወይ፣ ብለስ፣ ብለስ፣ ዓባይ ነይራ ንእሽተይ። ዘሕዝን ዜና፣ ሞት ክልተ ስነጥበባውያን ኣብ ውሽጢ ዓመት ዘይመልእ ኣብ ሓንቲ ተኸታታሊት ፊልም ዝሰርሓ። እዛ ኣብ ስእሊ እትርእይዋ ዘለኹም ዲያና መሓሪ ትበሃል። ኣብዚ ሰሙን እዚ ብሕማም ዝዓረፈት ክትከውን እንከላ፣ ብዓብዩ ድማ ሓፍታ ንስነ ጥበባዊት ሲልቫና መሓሪ እያ። ሲልቫና መሓሪ ኣብ ኣዲስ ኣበባ ኣብዚ ሕጂ ግዜ ዘላ ክትከውን እንከላ፣ ኣብ ኤርትራ ከላ ኣብ ደርፊ ኮነ ኣብ ፊልም ትሰርሕ ዝነበረት፣ ኣብ ኣዲስ ኣበባ እውን ኣብዚ ሕጂ ግዜ ኣብ ብዙሕ ፊልምታት ካልእ ስራሓት ትሳተፍ ክትከውን እንከላ፣ ንእሽቶ ሓፍታ ንዓኣ ድማ ኣብ ኣስመራ ኮይና ጀማሪት ስነ ጥበባዊት እያ። ኣብ ከም በዓል መዋዕልቲ ዝብል ፊልም ድማ ትሰርሕ ነይራ ማለት እዩ። እቲ ዘሕዝን ኣጋጣሚ፣ እታ ፊልም እዛ ትርእይዋ ዘለኹም መዋዕልቲ ትብል ኮይና፣ ቅድሚ 6 ወርሒ ኣብ ጥሪ ግን እዛ ትርእይዋ ዘለኹም ከም ብርዛፍ ኮይና ኣብታ ፊልም ትሰርሕ ከም ዝዓረፈት ብሕማም ሓቢርና ነይርና ማለት እዩ። እዛ ተኸታታሊት ፊልም ኣብ ዩቱብ ብዙሕ ሰብ ዝፈትዋ፣ ብዙሕ ሰብ ዝፈትዋ ዝዘናግዓላ ክትከውን እንከላ፣ ኣብ ውሽጢ ዓመት ዘይመልእ ግዜ፣ ኣብ ውሽጢ 6 ወርሒ ግን እዛ ትርእይዋ ዘለኹም ከም ብርዛፍ ኮይና ትዋሳእ ኣብኡ ሓፍትና ሰምሃር፣ ከምኡ እውን እዛ ሕጂ ጀማሪት ስነ ጥበባዊት ዲያና ዓሪፈን ኣለዋ ማለት እዩ። ንክልቲኤን ዓሪፈን ዘለዋ ደቂ ኣንስትዮ መንግስተ ሰማይ የዋርሰን፣ ንስድራ ቤት ጽንዓት ይሃብ እናበልኩ፣ ከምኡ እውን ብዓብዩ ነቶም ስነ ጥበባውያን ኣብታ ፊልም መዋዕልቲ ዘለዉ ክልተ ምስኦም ትሰርሓ ዝነበራ ኣብ ዝተፈላለየ ግዜ ክዓርፋ እንከለዋ ማዕረ ክንደይ ከቢድ ምዃኑ ርዱእ ነገር እዩ። ንዕኦም እውን ጽንዓት ይሃብኩም ክብል ይደሊ ማለት እዩ። ኣየሳእነና። ብሩኽ ለይቲ፣ የቐንየለይ። ካብ ናይ ሞኒካ፣ ካብ ናይ ፍሎሪዳ፣ ካብ ናይ ፍልማዊት ጨጉሪ ቁረፅቲ ትብሉኻ፣ ጨጉርኻ ታሕቲ ናይ መን ምስ ቆረፅካ? ከመይ ማለት እዩ ሕጂ? ተረዲእካ ኣሎ፣ እዚ ኮነን ካልእ ትርዳእ። እንታይ እያ? እድገምለይ። ካብ ናይ ሞኒካ፣ ካብ ናይ ፍሎሪዳ፣ ካብ ናይ ፍልማዊት ጨጉሪ ቁረፅ ትትበሃል ሲ ኣብ ታሕቲ ናይ መን ምስ ቆረፅካ? ኣብ ታሕቲ? እወ። ናይ ፍሎሪዳ። ኦኬ። እቲ ቀፅል። ናይ ፍሎሪዳ። ኣንታ በዳ። ኦኬ። ኦኬ። ሰገን ኣርባዕተ፣ ሰለስተ ወዳት መሸኒቶም ሓሚሞም፣ ስሮም ዝፈትሐሎም ስኢኖም። ጽንሒ። ስሮም ፈቲሕኺ ሓፍ ኣቢልኪ ናብቲ ሓኪም ተቕርብዮ። ዒንዱ፣ ሚሊ፣ ዳዊት። ግድን ነው ኣነ። ኣይተረዳእንን። መሸኒቶም ሲ መጉሊንጭዋ ወፂኡ ንሕክምና ንክኸዱ ግን ኣየውፅዎን እዮም። ናይ ዳዊት፣ ናይ ሚሊ፣ ናይ ዳዊት፣ ናይ ሚሊ። ኣነ ዝሪኦ ኣይኮንኩን፣ ግን ክዳኖም ከፊተ ጥራይ ዝህቦም ንዶክተር ምሽ? እወ፣ ኩሉ ነብሶም ኣውፂእ ከቢልክስ ትህብዮም። ኣብ ሕቑፉ ክገርኪ። ዋይ፣ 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 ዋይ። እንታይ፣ ኣንታ ተፃወት ባ፣ ተፃወት። እንታይ ዓይነት ከቢድ ሕቶ ኢኻ ትሓትት እስኻ ግን? ዋ፣ ታሪኽ ትሓትት ፀኒሕኺ? ውለይ፣ ጨጉሪ መሸኒ እንታይ ቀሊል ድዩ? እሺ። እውይ፣ እስከ ናይ መን ክርኢ? ደስ ናይ ዳዊት እሸቲ። እዎ። ፅንሕን፣ ፅንሕ እንደ በዓላ እንደ ትመልስ። እምባ። ኣነስ ናይ ጎጆ ከብፅሖ ምስ ሓሸኒ። ነይ፣ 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 መልስ፣ እፍቲያ፣ እፍቲያ፣ እፍቲያ። ምሽ ከምዚ፣ ከምኡ ደኣ ናትክ ክብለኪ ይኽእል እንደ እሱ ደኣ እሞ። ናይ ጎጆ፣ ናይ ጎጆ ከብፅሖ ደስ ዝበለኒ። ሰጉ እዚኣ ጸወታ ኣይኮነን። ኣብቲኣ ምሽ ከምኡ ደኣ እሞ ናተይ፣ ከምኡ ኣነስ ናይ ሰገንስ ምበልኩ እንደ ነረይ። እንታይ እዚ? ዘይኮን ባይ ዛረባ? ዋ፣ ምሽ ጣዕ ቢለኪ? ናይ፣ ዋ፣ እዚኣ ኖርማል ኒ። ናይ ሚሊ፣ ናይ ዒንዱ፣ ናይ ዳዊት። ግን መጉልንጭዋ ኣውፂእዎም ኣሎ። ስረ መውፅኢ ናብ ሕክምና ተብፅሕዮም። ኣርሱ። ኣርሱ። ኣቤት። ኣቲ ሚሊ፣ እንታይ ኮንከ ሰጉ? ኣርሱ። ናይ ኣማርፅኒ። ኣንዳ ካብዚ ትፈልጥዮ መልኣኽ፣ ትፈልጥዮ መልኣኽ እሸቱ ዳዊት ብለኪ። ዎ፣ ዳዊት ዓሻይ። ደሓን ናይ ሚሊ። ሓንቲ ኢዱ ኣይህቦ። ገለ ተሓሲቡ። ናይ ሚሊ፣ ያ። ያ። ዋይ፣ ሚሊ ዳ ጥዕና ዘይብሉ። ያ፣ እቲ ሓንቲ ሕማቅ ተሓሲቡ ዝፀፍዑ ደቁ። ሕራይ፣ ሲንግል ዲኺ? እወ፣ ሲንግል እየ። መን ዳብርሃካ? ኣነ ዘብርሃኪ ዋላ በራሕ? ናይ፣ ኣነ ዘራእቲ። ኣነ ኣይደልን እየ። ንዓና? Thank you። ዋላ ንሕና thank you። ኣጋጣሚ ንሕቶ ኢና እምበር፣ ንሕና እውን ጸጊምና ኣይኮነን። ዘራእቲ። እንታይ ሓቲትካ እሞ? ኣይኮነ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ከምኡ ኢና ሓቲትና እምበር። ምስ ኮምፒተር ንገለን ምስ ኮምፒተር ትውዕል ዘራእቲ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁፅ ሓደ ዝርከብ ስም እዚኣ ጥር ኢልካ ሰይትከውን። ኣነ ንቁፅ ሓደ ይብለኒ መዓኮርያ። ኣነ ነብሰይ ዕብየ ድርያ ኣነ። ኣግባብ ግበር በራሕ። ኣይዳ። ግርምባ ሓዳር መም ዝገበርካ ንሰብ ንቁፅ ሓደ ኣለዎ ምባል። ነብላ እንዶ ከምዚ ዕላል በራሕ። ነብላ እንዶ እዚኣ። ዋ። ኣነ እዛ ክሳይ፣ don't judge me, please. በራሕ እንተኾንካ ጃጅ ኣይትግበሮም ዘሮም። Don't judge, please. ርዳእክሎ ድዩ? ኣይዱ፣ ኣይዱ ብርክቲ ርዳእክሎ ድዩ? እዚአን ጽቡቓት ከምዚ ከመዛዝና ገለ ይክእላን እየን። ከም ብዙሕ እስከ ሓስባ ገለ ይክእላን እየን። ቁሩብ መልክዐንስ ብገጸን ስለ ዝሓስባ እዩ። እስምዕ ካርማ፣ ሕጂ በቃ፣ ሕጂ ሲ፣ ሕጂ ገለ ምሸለኪ ኣወዳት ገለ እንተ ቃጠባ ኢለ ገለ ትመፅኦም ብርጥብ ትብሉ ዶ? ኣነ ዶ? ቅይር። ከም ዘይነበርኩዋ ቅይር እዩ። ቅይር። ክትድፈርስ ብኣካል ክትድፈር ትኽእል ዶ? ብዝኾነ ወዲ ምሸለኪ ኮኾብክስ ኖርማል ክትደፍሮ ትኽእል ወይስ ክብድ እዩ ትብል እስኺ? ዋይ። ይደፍሩኺ ዶ ሕጂ? ኣዲ ማዕረይ ፍትሒ ዓይኒ ማለት እዩ። ኣነሲ ምስ ኣወዳት ምሽ ሓንሳብ ሓንሳብ ስሕት ስሕት ኢለ ማለት እዩ። ስሕት ስሕት ኢለ ሻሂ ክሰቲ ምሽ ወፅእ። ኣነስኒ ዩ ሓፋር እየ እየ ዝብል። ተረዲእካኒ? ምስ ኣወዳት ግን ስሕት ኢለ ፍተን ዘውፅእኽወን ሻሂሲ ምኩሓት ኣወዳት ገለ እኮ እየ ዘውፅእ ከዓኒ። ይወፅእ ባዕለይ። ሽዑስ ይሓፍሩታ፣ ይሓፍሩ፣ ድንን ድንን ይብሉ። ኣይዛረቡን። በቃ ከይተዘራረብና ተሰተዳ ደላ ዋይን ተሰተ ዋይንና ሰቲና ገዛና ንምለስ። ከይተዛረቡ ኣይዛረቡን እዮም። በቃ ዕዝም እዮም ዝብሉ። ከመይ ትምክሑ? ኣጽናሕ። ረሲዐዮ ኸኣ እባ። ስምዒ እስከ፣ እቲ ኣቦኽስ እንታይ እዩ ዝብል ዘሎ? ተመርመሩ ኢሉ። ተመርመሩ ዝብል እሞ ስለ ዝጥርጥረኒ ድዩ ተመርመሩ ዝብል? ዋእ፣ ተመርመሩ ምባል እሞ እንታይ ሓጢኣት ኣለዎ? ደሓር ከኣ ውራይ ክቖጽሩ ተኾይኖም ከ ነብስና ክንፈልጥ ኣለና ቅድም። ድምርመር ተኾይኑ ንርእሱ እሞ ደይምርመር። ዋእ! ሌባ! እቲ ኣቦይ? ኣቦኺ እምበር መን ደኣ ደሊኺ? ዋይ፣ ጉድ ረኺቡ። ሰራቒ። ክገብሮ ዝውዕል ዘሎ ባዕልና ኢና ንርእዮ ዘለና፣ ፈቐዶ እንዳ ስዋ። ዋእ! ሓደ እግሩ ጉድጓድ ዝኣተወ ሰብኣይ እንታይ ግበር ትብሎ ኣለኻ? እሞ ይገደፈኒ እብለኪ ኣለኹ፣ ለኽባጥ። ፈሪሕኻ ዲኻ? እንታይ ደፍርሕ ኣለኒ? እሞ እንታይ ደኣ እዚ ኩሉ ጀሮቕሮቕ? ሃየ ንዕናይ ተበገሲ። ንዓናይ ሕራይ። ሕለፊ። ኣንዳ ተዳልየ እንድየ መፅየ። ሂዲ ንዕናይ። ንዓናይ። ደሓን። ተመርሚርና ኸኣ ነጻ ተባሂልና እሞ ደሓን ብሰላም ንመለስ። ዝገብሮስ ባዕለይ ኣለኒ። ሳራሲ ተመርዐ ድየ ሰሚዐ? ዓመታ እንደ ገይረ ካብ ትምርዖ። ምሮ ሓደ ቆልዓ ወሊዳ። ተመርሚራሲ ነጻ ተባሂላ? ተመስገን። ናይታ ኣልጋነሽ ከ ደሃይ ደለኪ? ኣይፈለጥካን ዲኻ? ዘይፈለጥኩ? ድሕሪ ሰሙን እንዲ ሕጸ ተቖጺሩ ዘሎ። ኣስመራ ቀንዮምልካስ ናጻ ተባሂሎም። ክልተ ተመስገን። በዓል ትዕበ፣ በዓል ትብለጽ፣ በዓል ራሄል ገለ ከ ደሃየን ደለኪ? ደሓንካ ዲኻ? እዞም ኩለን ኣዋልድ ተጣይቐለን? ደቂ ዓደይ እንደ ኩለን ደኣ መን ከጣይቐለን? ዶ? ወ! ቋዕ ጥራሕ ሰለስተ ኣርባዕተ ተመስገን ረኸብና። ሰላም ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸኣ ኬፍ ዘለዋ ቪድዮ ሒዘልኩም መፅየ ኣለኹ። እታ ቪድዮ መርኣይዋ ናይ ሕቡሽ ኮመንት ከንብበልኩም እየ። ዝርዝር ዜና። ኣብ ቀርኒ ኣፍሪቃ ዝርከባ ማይካት ሰሚናር ኣካይደን። ኣብቲ ሰሚናር ብርክት ዝበሉ ኣተሓሕዛ ማይክ ዘይክእሉን ክደርፉ ዘይክእሉን ሰባት ይሕዙና ኣለዉ ብምባል ዘተ ኣካይደን። ሓይሎም በረቐ ካብ ቀጽሪ ኤክስፖ። ግን እንታይ እዩ እዚ? መርዓ ብመልቀስ ተጀሚሩ ድዩ? ንዓይ ዶ ክሓልፈለይ? ብሰብሑ ድልዱል ፋራ መን ንጎ ተስእ ኢልካ? ሓደ ሰብ ናይ ጀርመን ኢኻ ይብለኒ። ሰኪሖም እኮ ናይ ጀርመን። እዚ ወዲ ግን ገለ ክታበት ሓሊፉ ኣሎ ማእሙና። ናይ ካምፓላ ካብ ጉሩብ ጌርካ ባእሲ ናብ ጉሩብ ጌርካ ደርፊ። ዌልካም። ብቻይና ግን ገለ ይብሉ ኣለዉ። እንታይ እዩ ተኣለ ተኣለ? ክገብጥዎ ደኣ ደልዮም ከይኮኑ ነታ መርዓት? ምሽኪነይቲ። ገለስ ይብሉ ኣለዉ። እንኳዕ ኣቐዲመ ተመርዕየ ጸናሕኩ እምበር፣ ከምዚ ኢልካስ ናብራ ኣይኮነን። ክጸርፎ ደሞ፣ ወላ ጽባሕ ይርከበኒ፣ ኣብኣኻ ጸግብያ ጽባሕ ሓመድ የምስለኪ። እንታይ ኮይነ ግን ተገሪመ፣ መዓልቲ ጽሉላት ሓሙስ ዶ ኣይኮነን ዝውዕል ነይሩ? ኮመንታተር፣ በጃኻ ግልጽ በለና። ኮፍ ኢለ ከለኹ ኮፍ በል ይብለኒ ኣሎ። ኣብ ነዊሕ እንዲኻ ኮፍ ኢልካ። ትሕት በል ቁሩብ። ኣለትኩም ሃኒ፣ ካብ ሃኒ ዘይትማሃሩ። ሃኒ ሕጂ ቲክቶከር እያ ነይራ። ምሽ ንፍዕቲ ቲክቶከር እያ። ካብ ትወልድ ግን የላን። የላን ኣብዚ ቲክቶክ። ትርእይዋ ኣለኹም፣ ብዙሕ የላን ኣብዚ ቲክቶክ። በቃ፣ ስለምንታይ? ግዜ ምስ ጓላ ተሕልፍ ኣላ። ንሓንቲ ቆልዓ፣ ሓንቲ እያ ጓላ እኮ። ሙሉእ ህይወታ ግዜኣን ግን ንጓላ ሂባ፣ ንጓላን ንሰብኣያን ሂባ፣ እቲ ዝበዝሕ ግዜኣ ኣበይ ተጥፍኦ ኣላ? ምስ ደቃ፣ ምስ ጓላን ምስ ሰብኣያን። ሶ፣ ኣነ ናይ ብሓቂ እየን ዝገርማኒ እዘን ገለገለ ኣዋልድ። ንሰብኡተን ክብላሲ ሰብኣየን ገዲፍና ኢለን ኣብ ሕማቕ ደረጃ ይወድቃ። ወሊዱ ስለ ዝገደፈን ኢለንሲ ኣብ ሕማቕ ደረጃ ወድቃ። ብዓብዩ እቲ ቆልዓ ወሊደንኦ ዘለዋ እኮ እሱ እኮ በቃ ክንዲ ኩሉ እኮ እዩ ንዐአን። ክንዲ ኩሉ። እቲ ቆልዓ እኮ ጽባሕ ንግሆ እሱ እዩ እኮ ኣደይ ኢሉ ከኽብረኪ። ሰብኣይኪ እኮ ጽባሕ ንግሆ ገዲፍኪ ከይዱ እዩ። ኣየኽብረክን እዩ። ስጋብ መዋእሉ እኮ ኣየኽብረክን እዩ። ሎሚ ጽቡቕ ኣሎ፣ ጽባሕ ኣነ ካደይ ሰብኣይ ተኸደ ሰብኣይ ይመጽእ። ቆልዓ ንዓ በለ፣ ንዓይ ግን ሃገርነት እዩ፣ ብሮ። ከይመነገ፣ ሄይ፣ ሕር በል። ሃገር ማለት ክሱፋዊ ግን ክሱ ምስል እዩ፣ ብሮ። እ? ኖ፣ ናይ ጣዕሚ ዘላ ፕሮፋይል እሞ፣ ኖ፣ ምትሰምዓ ኣለኻ ድያ? ኣነ ሰምዓ ኣለኹ። ትርጉም ቀስ ኢልካ እሞ ተዛረብ፣ ወዲ ትርጉም ኣለዎ። ኣነ ደሓን ክትርጉመልኩም እየ ደሓን። ኣነ ደሓን፣ ናይ ትርጁማን እሞ ታብታብ ግበሩ። ናይ ትርጁማን ታብታብ ግበሩ። ሕጂ ንዓባ ሓንሳብ ዕድል ምሃበና፣ ኣነ ሓንሳብ ዕድል ሃበኒ። ተዛረብ፣ ኣነ ሚት ገብረልካ እየ። በቃ፣ ሓንሳብ ተዛዊርካ። ሚት ገብረልካ። ኣይ፣ ወዲ ጋሽ፣ ሕጂ ቀዲምካ፣ ያ፣ ክርዳኣኒ ቀስ ኢልካ ክትዛረብ ኣለካ፣ ተረዲእካኒ? ኖርማል ማለት። መሪርኒ ሎምስ፣ መሪርኒ በሊ፣ ኣለኹ ባበሊ። እውይ ወይ፣ እውይ ወይ፣ እዝም ኮይነ ጠፊኡኒ ነበረ ኮይኑ ጸወታ። እሺ፣ እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ሰብስክራይብ ዘይገበርኩም ሰባት ሰብስክራይብ ግበሩ፣ ላይክ ተዘይገበርኩም ድማ ኸዚ ላይክ ግበሩ። I love you guys. Peace out.